ሰላም ሰላም ህፃናት ጌሚቅ እንሆም ሰላም ዲኹም ሰላም ጥዕናን እንዳተመነና ኣብ ዝሓለፈ ብዛዕባ ቁፅሪ ተማሂርና ነርና ሎም ማዓንቲ ኸዓ ብዛዕባ እንስሳ ዘገዳም ክንዘራረብ ኢና ማለት እዩ። እዚ ትሪእዎ ዘለኹም እንስሳ ኣንበሳ ይበሃል ማለት እዩ። እንስሳ ዘገዳም እዩ። ብእንግሊሽ ከዓ ላዮን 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 ንፋዓት። ካልአይቲ እንስሳት መፅናያ እዛ ካልአይቲ እንስሳ ከዓ እንስሳ ዘገዳም እያ። እንታይ ትበሃል? ውኻርያ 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 ብእንግሊሽ ከዓ እስከ ገምቱ ፎክስ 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 ኣትበሃል ማለት እዩ። ሳልሴይቲ እንስሳ መፅ ያላ እዛ እንስሳ እዚኣኸ ብትግርኛ ኣድጊ በረኻ ኣድጊ በረኻ ኣድጊ በረኻ ኣድጊ በረኻ ክትፅበቅ ማዓት እያ። ሕብራ ክልተ ዓይነት ሕብሪ ኣለዋ፣ ፃዕዳን ፀሊምን። ብእንግሊሽ ከዓ ዝብራ ዝብራ ዝብራ። ቻው ቻው ህፃናት፣ ሎም ማዓንቲ ኣብዚ ወዲእና ኣለና። ከምዚ ትሪእዎ ዘለኹም ናይ ብሓቂ ነፊዕኹም ኢኹም ዘለኹም። ኣብ ካልኣይ ኣብ ዝመፅ ዘሎ ቪድዮና ከዓ ብዛዕባ ቁፅሪ ኢና ሒዝና ክንመፅእ ማለት እዩ። ኩሉ ግዜ ትምህርትና እኳ ብዛዕባ ቁፅሪ ክኸውን ማለት እዩ። ኣብ ቁፅሪ ኢና ክንምሃር፣ ግን ኣጋጣሚታት መዘናግዒ ኮነና ከምዚ ሒዝና ክንመፅእ ኢና። ስለዚ ሰሰናዩ